ሰላም ጣና ለከም የተመስኩራ ተከታተልተና ዜና ስፖርት ሰዓት ዜና ቀርብናልና በተፈላማይ ዜና ጅምር መበል 27 ጉባኤ ቤት ምክር ስፖርት ክልል ትግራይ ለማንቲ ተኸይድሎ ኣብ መኽፈቲት ጉባኤ ዝተረኸበ ሓላፊት ቢሮ ጉዳይ መናእሰይ ስፖርትን ክልል ትግራይ ወይዘሮ ገነት ተረፈ ስፖርት ብኣመለኻኽታን ብኢኮኖምን ውልቀን ማሕበራዊ ጉዳያትን ለውጢ ከምፅእ ዝገብር ስለ ዝኾነ እዚ ተገንዚብካ ብትኩረት ክስራሐሉ ከም ዝግባእ ንኣባላት እቲ ቤት ምክሪ ተሓሳስበን ኣለዋ ፅዕቢ ቀርብ እዩ ቤት ምክሪ ስፖርት በቢደረጅኡ ዘለዉ ናይ ህዝብን መንግስትን ኣካላት ተቀራሪቦም ክሰርሑ ኩነታት የመቻቹ ናይ ሓባር ትልምን ሽቶን ተጥቢምካ ዓብዪ ውፅኢት ንምርካብ ዕድል ይህብ ብሓፈሻ ስፖርት ማሕበረሰብ ኣነባብራ ኣተሓሳስባ ናይ ህወት ፍልስፍና ከምፅእ ክመፅእ ዝግባእ ኣውንታዊ ረብሓ ዘድሊ ጠመተ ክረክብ ኣበርቲዑ ይሰርሕ ኩላትና ስፖርት ክንደየናይ ዝኣክል ኣብ ማሕበረሰብና ነተሓሳስባ ናብራን ኣውንታዊ ለውጢ ከምፅእ ከም ዝኽእል ተገንዚብና ስፖርት ህወት ውልቀን ማሕበረሰብን ከም ዝቕይር ፈሊጥና ገበን ንምንካይን ንምጥፋእን ዝሰርሕ ማሕበረሰብ ብኣእምሮን ብኣካልን ስነልቦና ዝተሃነፀ ትውልዲ ንምፍጣር ግዴና ንምውፃዕ ዕድል እዩ ዓብዪ ዕድል እዩ ስፖርት ንኢኮኖሚና ፅኑዕ መሰረት ክኸውን በርቲዕና ክንሰርሕ ይግባእ ስፖርት ናይ ተሓሳስበን ኣረኣያን ክእለትን ለውጢ ከምፅእ ኩላህና ሓላፍነት ኣለና ካብዚ ብተወሳኺ ኣባል ፈፃሚ ስራሕ ህወሓት ኣይተ ጌታቸው ረዳ እውን ኣብቲ መድረኺ ተረኪቦም ነይሮም ሕዚ በቢከባቢ ተጀሚሩ ዘሎ ውዕውዕ ስፖርታዊ ምንቅስቃስ ብኣግባቡ ክምራሕ ከም ዝግባእ ገሊፆም ኣለዉ ሕዚ እውን ስዕቡ ቀርብ እዩ ልዕሊ ኩሉ ትግራይና ፅቡቅ ናይ ስፖርት ምንቅስቃስ ኣሎ ዝተመርሐ ዘይተመርሐ ናይ ስፖርት ምንቅስቃስ ኣሎ ዋላ ዝተመርሐ ዝበሃል ናይ ስፖርት ምንቅስቃስ እንተኾነ ዝሓሸ ውሕልና ብዘለዎ መንገዲ ክምራሕ ዝኽእለሉ ኩነታት ምፍጣር ሲርስ ኣሉ ኢና ክንሰርሐሉ ዝግባእ ስፖርት ዝምርሐሉ ፖለቲካ ዝበሃል ማለት እዩ ስፖርት ምርሐሉ ምስቲ ፕሮፌሽን ምስቲ ምንቅስቃስን ተቐዳሊ ዝኾነሉ ኩነታትም ኣብ ምንላይ ዓብዪ ትርጉም ክህሎ እዩ ኣዘሴም ታይም ጭውነት ዝተመልኦ ኣብ ስፖርታዊ ርሕድ ዝተመስረተ ንሓድነትናን ንሰላምናን ንልምዓትናን ዓብዪ ኣስተዋፅኦ ክገብር ዝኽእል ስፖርታዊ ምንቅስቃስ ክህሎ ምግባሮም ዓብዪ ተራ ክህሎ እዩ ስለዚ እዚ ስፖርት ምንቅስቃስ እዚ ብዝተዋደደ መንገዲ ንምምሓር ዘኽእል ኣብ ፈተ ቐሚትና ትግራይ ትኹን ሃገር በዚ መንፅር ክትረኽቦም ዝግቡ ጠቕመታት ልዕሊ ኩሉ ግን ሓድነት ትግራይ ኣብዚ ሕዚ ሰዓት ኣብ ውሽጥና ከምዚኦም ዝኣምሰሉ ኩነታት ተጠቒሞም ዕግርግር ምፍጣር ዝንቀሳቀሱ ሓይልታት እውን ኤክስፕሎይት ከይገብርዎ ጥራሕ ዘይኮነስ ልዕሊ ኩሉ ሓድነትና እንጠራክረሉ ከም ትግራይ ሰላምናን ህልውናናን ዓቂብና ምኽል ዘኽእለና ዓቕሚ ዝፈጠረልና ናይ ስፖርት ምንቅስቃስ ክኸውን ምግባር ዓብዪ ታራ ከም ዘለኩም ፈሊጥኹም እዚ ብቤት ምክሪ እዚ ነዚ ዝምልከቲ ዓበይ ስራሕቲ ክሰርሕ ከሳልጥ ኣለዎ ኢለ ዘጋጣሚ ዝፃዕተይ ካክሪ ደሊ ሓምሳይ ሰሙና ግጥማት ፕሪምየር ሊግ ኢትዮጵያ ልማዓንቲ ተካይዶም ኣለዎ ኣብ ስቴድየም ትግራይ ጋንታ ስሑል ሽረ ምስ ኣዳማ ከተማ ዝተረኸባሉ ፀወታ ብማዕረ ውፅኢት ሓደ ንሓደ መፈፀም ታሪክ ብሎ ሃፍታም ሸዋለም ጋንታ ስሑል ሽረ ብፍፅም ቅላዕ መሪሒ ዝኾነ ትላሽ ተወፂሩ ነይሩ ተቐይሩ ዝኣተወ ተፀወታይ ጋንቱ ኣዳማ ከተማ ዱላ ሙላቱ ድማ ንጋንቱ ነጥቢ ዝተመቐለ ትላሽ ተወፂሩ እዚ ዝበሃል ዕድል ዝተፈጠረሉ ፀወታ ይነበረን ብወገን ክልትአን ጋንታታት ጋንታ ስሑል ሽረ ንካልኣይ ግዜ መዓረ ተፈላለያ ኣላ ካብ ሓሙሽተ ግጥማት እውን ሓሙሽተ ነጥቢ ሒዛላ ጋንታ ስሑል ሽረ ከም ጋንታን ብውልቀን ዝደመኸመ ምንቅስቃስ ዝገበረትሉ ፀወታ እዩ ነይሩ ጋንቱ ኣዳማ ከተማ እውን ጥንክርቲ ጋንታ ኣይነበረትን ሓደ ዓወት ጥራሕ ያ መዝግባ ዘላ ዛጊድ ካብ ዘካየድቶም ሓሙሽተ ግጥማት ንረብዓይ ግዜ ማዕራ ተፈላለያላ ስዑል ሽረ ንዝተቆፀረታ ሽቶ ግን ሓላው ልዳት እታ ጋንታ ሞንተሱነት ኣሎ ልዑል ግደ ነይርዎ ተኸላኸልቲ እታ ጋንታ እውን ትኩራቶ ይነበሩ ናበይ ካልኦት ግጥማት ሃዋሳ ከተማ ምስ ሲዳማ ቡና ዝተረኸባሉ ፀወታ ብዓወት ሲዳማ ቡና 3-1 ተዛዚሙሎ ኣማኒኤል እንዳለ ኣብቶም ገዛሕ ከምኡውን ይገዙ በጓለ 3 ሽቶታት እታ ጋንታ ዘቁፅሩ ተፀወት እዮም ጅማ ኣባጅፋር ኣብ ሜዳ ምስ ቅዱስ ጊዮርጊስ ተረኺባ 2-1 ዓወት መዝግባላ ድሬዳዋ ከተማ ምስ ኢትዮጵያ ቡና ባዶ ንባዶ ተፈላለያ ወላይታ ድቻ ምስ ወልቂጤ ዝተረኸባሉ ደርቢ ደቡብ ድማ ብዓወት ጋንታ ወልቂጨ ከተማ ሓደ ንባዶ ተዛዚሙሎ ፅባሕ ሰንበት ሰበታ ከተማ ምስ ፋሲል እንትረኽባ ሶኒ ድማ መቐለ 70 እንደርታን ወልዋል ዩኒቨርስቲ ዓዲግራትን ዘካየዱ ፀወታ ትፅቢት ይግበረሉ ሎም ማዓንቲ ኣብ ስተድየም ትግራይ ስሑል ሽረን ኣዳማ ከተማን ድሕሪ ዘካየደ ፀወታ ኣሰልጠንቲ ክልቴን ጋንታታት ዝሃብ ወርኢ ተሎ እሱ ተኸታቲና ክንመለስ ኢና ጨዋታው ጥሩ ነው። ያው በሜዳችንና በደጋፊያችን እንደመጫወታችን 3 ነጥብ አስጠብቀል ለመውጣት ይዘን የገባ ነው። የጨዋታ ታክቲክን በሁለቱም 45 ልጆቹ ተግባራዊ አድርገውታል ማለት ይቻላል። የመጀመሪያው 45 ላይ ትንሽ መሀል ሜዳ ላይ የመቆራረጥ እነሱ በቁጥር በርከት ብለው ስለነበረ የመቆራረጥ ችግሮች ነበሩ። ከዛ ውጭ ግን ከሁለተኛው 45 ላይ አስተካክለን ጥሩ ተንቀሳቅሰን ጎልም አግብተን
የመራን ነው የነበረው። ነገር ግን የመጨረሻው ባለቀ ሰዓት ያው እንዳያችሁት በበረኛችን ያቋቋም ስተት ጎል ገብቶብን አቻ ለመውጣት ይችላል። እንግዲህ ይሄ ፉትቦል ነው፣ በጸጋ መቀበል ነው። ጨዋታው ጥሩ ውድድር ነው። እኔ መቀሌ ሲጫወት የቤት ያህል ስሜት ነው የሚሰማኝ፣ ምክንያቱም ደጋፊው ጥሩ ለሚጫወት ስለሚያገዝ በነጻነት ነው የመጣው። ደጋፊውም እንደምታየው ነው፣ ከራሱ ቡድን ውጪ ሌላ ቡድን ላይ የሚፈጥረው ነገር የለም። በዚህ ነገር በጣም ደስተኛ ነኝ። ሽሬ አምና ከነበረው አሁን ዘንድሮ ጥሩ ነገር አለው። ጊዮርጊስንም አቻ ሄዶ ነው የመጣው። ጥሩ ውድድር ነው ያረክ ነው። ጥሩ በሁለታችንም እንዳያችሁት በማጥቃት ላይ ተመሰረተ ነው። ሁለታችንም በርካታ ጎል ሰጥተናል። እነሱ ማስተካክሎ ወደ ተሻለ እንደሚሄዱ ተስፋ አረጋለሁ። እኔም ማስተካክዬ እንግዲህ ወደሚቀጥለው እሄዳለሁ። ብሽክሌታ ናብ ዝምልከት ሓበሬታ ክንሰግር ቅድዲ ብሽክሌታ ቱር ሓድነት ትግራይ ሎም ዓንቲ ካብ ከተማ ዓብዪ ዓዲ ናብ መቐለ 101 ብ1 ኪሎ ሜትር ርሕቐት ዝሸፈነ ውድድር ተኣናጊዱሎ ሰለስተ ውድድራት ቮላታ ነይሮም። ኣብ ፈላማይ ዓቐበት ቮላታ ገብረ መድህን ገብረ እግዚኣብሔር ካብ ብሩህ ተስፋ ተዓዋታይ እንትኸውን ብዛየሁ ተስፉ ካብ ጉና ስራሕት ንግዲ፣ በርሀ ኣብርሃ ካብ ትራንስ ኢትዮጵያ ድማ ካልኣይን ሳሳይን ደረጃ ብምሓዝ ውድድሮም ዛዚሙማ። ኣብ ፈላማይ ሜዳ ቮላታ ሬድዋን ሳልሕ ካብ ትራንስ ኢትዮጵያ ቀዳማይ፣ ገብረ መድህን ገብረ እግዚኣብሔር ካብ ብሩህ ተስፋ ካልኣይ ደረጃ፣ ፊልሞን ዘብረኣብሩ ካብ ጉና ድማ ሳሳይ ደረጃ እንትወፁ። ኣብ ካልኣይ ሜዳ ቮላታ ፊልሞን ዘብረኣብሩ ካብ ጉና ተዓዋታይ ኮይኑሎ፣ ካሓሰ ሰርፀ ካብ መሰቦ፣ ሬድዋን ሳልሕ ካብ ትራንስ ኢትዮጵያ ድማ ካልኣይን ሳሳይን ደረጃ። ብሓፈሻ ውፅኢት ገብረ መድህን ገብረ እግዚኣብሔር ካብ ብሩህ ተስፋ ብናይ ሎም ዓንቲ ተዓዋታ እዩ። ብዛየሁ ተስፉን ፊልሞን ዘብረኣብሩኹን ካብ ጉና ስራሕት ንግዲ ድማ ካልኣይ ሳሳይን ደረጃ ብምሓዝ እዮም ተዓዊቶም። ሎም ዓንቲ ብጋንታ ብሩህ ተስፋ እንትዕወት፣ ብሓፈሻ ውፅኢት ድማ ብጋንታ ጉና ስራሕት ንግዲ እናመርሐት ትርከብ። ብሓፈሻ ውፅኢት ብሰዓት ብጫ ማላወዲ ዝርከብ ድማ ተቀዳዳማይ ጋንታ ትራንስ ኢትዮጵያ ፍስሐ ገብረ ዮሃንስ እዩ። ኣብ ዓቐበት ብዛየሁ ተስፉ ካብ ጉና ካብዚ ብተወሳኺ ኣብ ሜዳ ቮላታ ድማ ሬድዋን ሳልሕ ካብ ትራንስ ኢትዮጵያ ዝመርሑ ዘለዉ ተቀዳደምቲ እዮም። እቲ ውድድር ፅባሕ እውን ቀፂሉ ኣብ ከተማ መቐለ ናይ ከተማ ውድድር ብምክያድ ክቐፅል እዩ። ቱር ሓድነት ትግራይ ብፅቡቅ ስነ ምግባር ተወዳደርትን ኣፍቃራይ ብሽክሌታን ይቀፅል ከም ዘሎ ኣሰናዳእቲ እቲ ውድድር ወይ ድማ ዳያኑ እቲ ውድድር ገሊፆም ኣለዉ። ሃይለስላሴ ገብረ ሚካኤል ዘሰናዶ ምድላው ኣሎ ስዒቡ ቀርብ እዩ። ካብዚ ጅመር ሓደ ሰሙን ዝገበረ ዙር ብሽክሌታ ሓድነት ትግራይ ክሳብ ሕዚ ልዕሊ 600 ኪሎ ሜትሮ ተጓዒዙ ሎማዓንቲ ኣብ ከተማ መቐለ በፂሐ ኣሎም። ካብ ከተማ መቐለ ተበጊሱ ናብ ከተማ ሽረ እንዳስላሰ በፂሑ ዝተፈላለዩ ውድድራት ተካይዱ ትማሊ ከተማ ዓብዪ ዓዲ ዝበፅሐ ዙር ሓድነት ብሽክሌታ ትግራይ ሎማዓንቲ ድማ ካብ ከተማ ዓብዪ ዓዲ ተበጊሱ 101.1 ኪሎ ሜትሮ ብዝሸፈነ ውድድር ኣብ ከተማ መቐለ በፂሐ ኣሎም። ብሓፈሻ እቲ ውድድር ድማ ሰላማውን ዕውትን ከም ዝነበረ ኮሚሳር ተስፋይ ኣማረን ኮሚሳር የማነ ገብሩን ተዛሪቦም። ውድድር ቱር ሓድነት ዋላ ካብቲ ስያመ እዩ ድጅምርቲ ቱር ሓድነት ኢልና እቲ ዝነበረ እንቅስቃሴ ብጣዕሚ ደስ ባህሊ ማለት ካብቲ ካልእ ግዜታት ዝነበረ ናይቲ ብሽክሌታ ዕብት ናይቲ ብሽክሌታ ምልዕዓል ዝተረኣየሉ ፅቡቅ ምንቅስቃስ ዝነበረሉ እዩ። ብኩሉ መዳያት ተሳክዕ ውድድር ነይሩ ኢልና ንብሎ ደስ ይብል። ተናይ ቢጊ ክመስታፈን ነቲ ውድድር ዓብ ድምቀት እየን ገይረኖ ክምስገና ድግበአን እየን ሰለስተን ማይ ግልጋሎት ዓድዋ ሰባብ ነበረት እና ናይ ወልዋል ኣዲስ መድሓኒት ንሳተን ምስታፈን ነቲ ውድድር ነቶም ናይ ዓበይቲ ጋንታታት እውን ፈተንቲ ኮይነን እየን ቀሪበን እና እሱ ምህላው እውን ነቲ ውድድር ሓደ ለውጢ ዕብየት ዶምፀሉ ነገራት ስለ ድኹን ፅቡቅ እዩ ነይሩ። እዎ ከምዚ ዓይነት ቱር ምክያዱ ኣብ ዓድና ማለት ናብዞም ተወዳደርቲ እዚኦም ከምዚ ዓይነት ቱር ምውድዳር ማለት በቃንቲ ናይ ደገ ከይዶም መፅኦም ኣብዚ ዓዲ እዚ ክወዳደርዎ ነገር ብጣዕሚ ፈታኒ ዝኾነ ውድድር እዩ ነይሩ። ምስቲ መልክዓ ምድሪ ናይ ዓድና እውን ነቲ ናይቲ ውድድር ድምቀት ሂብዎ እዩ። በብዝኸድናይ ወረዳታት እውን ብዝተወሰነ መልክዑ ፅቡቅ ተቐበሉና ወረዳታት ኣለው። ኣብቲ ናይ ፀጥታ ጉዳይ ፅቡቅ ተቐበሉና ኣለው። ብዝተወሰነ እውን ድኽም ዝበሉ ወረዳታት ኣለው። ኣብዚ ቀፃሊ ውድድራት ክካየድ ከሎ እቲ ወረዳታት ብደንቢ ብጣዕሚ ሓለዋ ዘድልዮ ውድድር እዩ እዚ። ኣብ ርእሲ ክልተ ጎማ ተንጠልጢሎም ዝኽእል ተወዳደርቲ ስለ ዘለውና ብዙሕ ሓደጋ ንከይበፅሐና እቲ ዝቕበለና ወረዳታት ብደንቢ ትኩረት ገይሩ ክቕበሎ ዝብል እግሪ መንገዲ መልእኽቲ ከመሓላልፍ ይደሊ። መራሒ ጋንታ ጉና ጨርቆስ ገብሩ ቦገኑ እቲ ውድድር ጋንታታት ይኹን ሰብ ሙያ ተመክሮ ዝለዋወጥልን ናብ ዝሓሸ ብርኪ ንምብፃሕ ኣንፈት ዝተርኣየሉን ከም ዝነበረ ሓቢሮም። ቴሌቭዥን ትግራይ ካብ ልቢ ከመስግነኩም ይፈቱ። ኣብ ታሪከይ ከምዚ ዓይነት ትብሽለታ ተዓጂቦ ከይደ ብ ትግራይ ብምርኣየ ከዓ ኣነ በዓል ዕድል እየ ክብል እየ ዝደሊ። ብሓፈሽ ግን ሃይልሽታይ መስለካ ትውድድር እንታይ ተዓዚቡና ኣሎ ተልካ 3-4 ኩነታት ልዕሊ እቲ ታክቲክን ቴክኒኩን ዝተዓዘቡና ኣሎ ጉዳያት ኣሎ። ሓደ
ኣብ ሃገርና ማዕር ኣብ ክልልና ማዕርኽ እንደይ ናይ ሰላም ከም ዘሎ ሰላም ከመኢልና ተረጋጊዕና ብሰላም ትውድር ምውዳና እዩ። ተኻልኣዋይ ህዝብና ማዕርኽ ኢናይ ናይ ፍቕሪ ስፖርት ከም ዘሎ እውን ዘምሃረና እዩ። ብሰረፋ ኣብቲ ቴክኒካል ጉዳይ እንታይ እዩ ነይሩ ከምቲ ዝረእካዮ ዝጎድልና ነገራት ብዙሓት እዮም። እንኳ ኣባና ኣብቶም ዝተማልእ ዓታት እውን ዝተማልኡ ነገር ኣይኮነን። ከምቲ ናይ ቀደማይ እውን ብስልክ ዝገለፅኮ ግን እቶም ጎዲሎምና ዘለዉ ገምጊምና ሕጂ እንታይ እዮም ነይሮም ሽግራትና እንታይ እንታይ ነይሮም ጎደለናትና ምስቲ ዘሎ ሓዱሽ ፌደሬሽን ኮይንና ነቲ ጎደለናታ እንድሕር ዳኣሪምና ከምዚ ካብቲ ከተማታት ዕንክል ኢልንብሎ ዓቕሚ ተፃወትና እውን ንዕቅነሉ ዓቕሚ ዳያንና እውን ንዕቅመናሉ ዓቕሚ ሰልጠንትና እውን ንዕቅመን ማስ ሚድያትና እውን ከምዚ ዓይነት ውሕልልን ሕድያትን ዝተጠልፈን መልክዕ ዘለዎ ስራሕ ክሰርሑ ጠቓሚ ዝኾነ ውድድር ሕዲፍና ክብል እየ ዝኽእል። ውድድር ብሽክሌታ ቱር ሓድነት ትግራይ ኣብ ከተማ መቐለ ፅባሕ ብዝካየድ 80 ኪሎ ሜትሮ ዝሸፈነ ውድድር ደቂ ተባዕትዮ ክዛዘም እዩ። ናይ ደቂ ኣንስትዮ ድማ ድሕሪ ክልተ መዓልቲ ዝጅመር ክኸውን እዩ። ዜና ስፖርት ሰዓት ኣብዚ ፍፀም ንምክትታልኩም ነመስገን ዞም